በክርስቶስ ክርስቲያን ወልድ ውልዳን በመንፈስ ቅዱስ መንፈሳውያን ተስመኹም አገልግሎት እግዚአብሔር አቦታት ካህናት አሕዋት ዲያቆናት ከምኡውን ምእመናትን ኩልኩም ህፃናት ብስም እግዚአብሔር ከመይ ሓዲርኩም አምላክና እግዚአብሔር ነዚ ሰዓት እዚ ነዚ ዕለት እዚ ክረን ዝበቀለና አምላክና እግዚአብሔር ዝተመለሰ ተመስገን ይሁን። በወላዲተ አምላክ ቅድስት ድንግል ማርያም በረከታ ረድኤታን ይድረብና። ናይ ቅዱሳን ሐዋርያት ጴጥሮስ ወጳውሎስ ናይ ጋሳለም ስላሴ ቸርነት አይፈለና። ነዚ ዕለት እዚ ዝተነበየ ቅዱስ ወንጌል ዮሐንስ ወንጌል ምዕራፍ 21 ካብ ፍቅዲ 15 እስካብ 20 ዘሎ ከነብቦ ኢና። እግዚአብሔር ልብና ዝኸፈተ ልብና ይክፈተልና። ኢየሱስን ጴጥሮስን ምስ በልዑ ከዓ ኢየሱስ ንስምዖን ጴጥሮስ ስምዖን ወዲ ዮና ካብዚኣቶም ኣብ ካልኦት ተፍቅረኒ ኢኻ በሎ። ንሱ ከዓ እወ ጎይታ ኣነ ከም ዘፍቅረካ ንስኻ ትፈልጥ ኢኻ ይመለሰሉ። ኢየሱስ ከዓ እያወተ ያብለ በለው። ካልኣይ ግዜ ስምዖን ወዲ ዮና ተፍቅረኒ ዲኻ በሎ። ንሱ ድማ እወ ጎይታ ኣነ ከም ዘፍቅረካ ትፈልጥ ኢኻ በሎ። ንሱ ከዓ ባጊዐይ ሓሉ በለው። ሳልሳይ ጊዜ ድማ ስምዖን ወዲ ዮና ተፍቅረኒ ዲኻ በለው። ጴጥሮስ ሳልሳይ ጊዜ ተፍቅረኒ ኢኻ ስለ ዝበሎ እዩ ጎይታይ ንስኻ ትፈልጥ ኢኻ፣ ንስኻ ኩሉ ትፈልጥ ኢኻ፣ ኣነ ከም ዘፍቅረካ እውን ትፈልጥ ኢኻ በለው። ኢየሱስ ከዓ ባጊዐይ ኣብለ። ንስኻ መፅሒ ኮልኻ ባዕልኻ ተዓጢኻ ናብ ዝደለኻዮ ትኸይድ ነበርካ። ምሳረካ ግና ኣእዳውካ ከም ተልዕል እሞ ካልእ ከም ዘዕጥቐካ ናብ ዘደለኻዮ እውን ከም ዝወስደካ ብሓቂ ይብለካ ኣለኹ በሎ። እዚ ዝበለ ጴጥሮስ ብኸመይ ዝመሰለ ሞት ንኣምላክ ከኽብሮ ከም ዘለዎን ምእንቲ ክሕብረሉ እዩ። እዚ ምስ ተዛረበ ከዓ ሰዓበኒ በሎ። ስለ ቃሉ እግዚአብሔር ኣምላኽና ዝኸበረን ዝተመስገነን ይኹን። ነዚ ዕለት እዚ ጎይታናን ኣምላኽናን መድሓኒናን ክርስቶስ ምስ ቅዱስ ጴጥሮስ ዝተዛረረቦን ዝተነጋገሮም ቅዱስ ቃል እዩ ለመዓልቲ ዝተነበየ። አምላክና እግዚአብሔር ኩሉ ዝርእን ኩሉ ዝምርምርን ክነሱ ንቅዱስ ጴጥሮስ ከም ዘፍቅሮን ቅዱስ ጴጥሮስ ድማ ንጎይታ ከም ዘፍቅሮን ጎይታ ንሐዋርያ ጴጥሮስ ዝሓተተ ቃል እንታይ ዝበሎ ተፍቅረኒ ዲኻ ዓብይ ቃል እዩ። ንእግዚአብሔር ከነፍቅሮ እግዚአብሔር ልብና ከፍተና ኣለዎ። እግዚአብሔር ክንስዕቦ እግዚአብሔር ልብና ከፍተና ኣለዎ። እግዚአብሔር ከነፍቅሮ በመገዳታቱ ክንመላለስ ይግባና። ቅዱስ ጴጥሮስ ካብቶም ቀዳሞት ናይ ሐዋርያት ንጎይታ ዝሰዓቦ ካብ ገፋፍ ዓሳ ንደቂ ሰባት ካብቲ ዘለዎ ሓጢአት ኣውፂኡ ንደቂ ሰባት ናብ መንግስቲ ኣምላክ ንኸውርስ ክርስቶስ ሰዓበኒ ዝበሎ ንቅዱስ ሐዋርያ ጴጥሮስ እዩ። ንቅዱስ ጴጥሮስ ዝበሎ ቃል ኣብቲ መጀመርያ ንሐዋርያ ጴጥሮስ ክመርፆ ከሎ ካብ ገፋፍ ዓሳሲ ገፋፍ ሰብ ክገብረካ ኢሉ ቅዱስ ቃል ንቅዱስ ጴጥሮስ ንክርስቶስ ንክስዕብን ካብ መገዲ ሓጢአት ወፂኡ ንእግዚአብሔር ኣስሚሩ ንእግዚአብሔር ኣፍቂሩ ብመገዳቱ ክንመላለስ ኣብ ሓጢአት ንዘለዉ ደቂ ሰባት ናብ እግዚአብሔር ንክመልስ እግዚአብሔር ክርስቶስ ኣምላኽና ዝሓረየ እዩ። ኣብዚ ቅዱስ ቃል እዚ ንቅዱስ ጴጥሮስ ዝበሎ ተፍቅረኒ ዲኻ እዩ። ሓቂ ቅዱስ ቃል ህያው ቃል ንእግዚአብሔር ከነፍቅሮ ክንመላለሶን መገደቱ ሒዝና ድማ ንክንመላለስ እግዚአብሔር ልብና ይክፈተልና። ኣምላኽና እግዚአብሔር ኩሉ ዝምርምር እንተኾነ ኣምላኽና እግዚአብሔር ኩሉ ዝፈልጥ እኳ እንተኾነ ንቅዱስ ጴጥሮስ ተፍቅረኒ ዲኻ እዩ። ዓብይ ቃል እዩ። ተፍቅረኒ ድሕር ኮንካ ኣባጊዐይ ሓሉ ዕያወተ ያብለ። ነቶም ካብ ሓጢአት ዘለዉ ደቂ ሰባት ናባይ ይምለሶም። ነቶም ኣብ ሓጢአት ዘለዉ ደቂ ሰባት ናበይ ናብ እግዚአብሔር ይምለሶም። እቲ ይበካ ዘለኹ ስልጣነ ክህነት ንደቂ ሰባት ካብ ሓጢአት ኣውፂኡ ናብ እግዚአብሔር ዝመልስ ስልጣን ይበካ እሞ ዕያወተ ያብለ እዩ። ተፍቅረኒ ተኾንካሲ መገዳታት ይሓዝ። ተፍቅረኒ ተኾንካሲ ዕያወተ ያብለ። ኣባጊዕ ይሓሉ። ኣባጊዕ ተባሂልና ዘለና ሚና ንሕና ደቂ ሰባት ኢና።
ክርስቶስ በባግ መስልና ዘሎ ንስሓት ባ እንተ ዘይኮና ኣብ ቅድመ እግዚአብሔር ግን እግዚአብሔር ስለ ዘፍቀረና ኣባጊዑ ኮይና በመገደ ተኸንማላለስ እግዚአብሔር ቅዱስ ፈቃድ ይሁነልና። እዚ ዝበለ ጴጥሮስ ብኸመይ ዝመሰለ ኣምላክ ከብሩ ከም ዘለዎ ክሕብረሉ እዩ። ንክርስቶስ ክንስዕር ቅዱሳን ኣቦታት ቅዱሳን ሐዋርያት እቶም ቀዳሞት ዝነበሩ ኣብ ቀዳማይ ክፍለ ዘመን ዝነበሩ ቅዱሳን ሐዋርያት ንክርስቶስ ብኸመይ ኣማወታ ንክርስቶስ ከም ዘፍቀርዎ ኩላትና ንፈልጥ ኢና። ብስዕለት ሰይፊ ሓሊፎም ብኣራዊት ተበሊዖም ከም በዓል ቅዱስ አግናጢዎስ ናይ ቅዱስ ዮሐንስ ፍቁር እግዚ ሰዓብ ዝነበረ ቅዱስ አግናጢዎስ ኣብቲን ካብ ዝነበሩ ካብ አንጾኪያ ሕጂ ሶርያ ንብሎ ዘለና ሃገር ካብ አንጾኪያ ኣሲሮም ናብ ሮማ ብኣናብስ ክብላዕ ከሎ እቶም ንክርስቶስ ዝስዕቡን ናይ ቅዱስ አግናጢዎስ ሰዓብ ዝነበሩ ህዝቢ ንስኻ ሳይትሞተናዳ ንስኻ ጽንሓልናዳ እንዳበሉ ክስዕቦ ከሎ ካብዛ ጽዋ እዚኣ እንታይ ኢልዎም ኣይትኸልኩልኒ ኣነ ሲኣኽለኒ ንክርስቶስ ኣፍቂረ ነታ ዘይተሓሊ መንግስቱ መታን ክወርሲ ካብዚ እዚ ነገር እዚ ኣይትኸልኩልኒ ኢሉ ቅዱስ አግናጢዎስ ንህዝቢ ዝመሃረ ቃል እዩ። ቅዱስ አግናጢዎስ በእንበሳ ምጥዋ አንበሳ ንብሎ ቅዱስ አግናጢዎስ ኣብ ሮማ ዝነበረ ሮማውያን ነገስታት ደቂ ክርስቲያን ንኽብልዑ ዝገብርዎ ዝነበሩ ኣሽከዓላል ኩላትና ንፈልጦ ኢና። ቅዱስ አግናጢዎስ ድም በእንበሳ ተበሊዑ ንክርስቶስ ኣፍቂሩ ነቶም ኣባጊዑ ናይ ክርስቶስ ኣባጊዕ ዝነበራ ሓልዩ ናብ ክርስቶስ ከም ዝመፁ ዝገበረ ቅዱስ አግናጢዎስ እዩ። ከምኡ ድማ ቅዱሳን ሐዋርያት በዓል ቅዱስ ጴጥሮስን ጳውሎስን እዚ ንፅባሕ ነብዕሎ ዘለና ቅዱሳን ሐዋርያት ዝተሰየፍሉ ብቅዱስ ይቕረታት ብንጉስ ኔሮን ዝተሰየፍሉ ጊዜ ነበር እዩ። ብ68 ዓመተ ምህረት ኣብ ቀዳማይ ክፍለ ዘመን ቅዱሳን ሐዋርያት ጴጥሮስ ወጳውሎስ ሰማዕትነት ዝተቐበሉሉ እዩ። በረኸቶም ይሕደረና። ስለዚ ንክርስቶስ እተፍቅረኒ እንድሕር ኮንካሲ ኣባጊዕ ይሓሉ ንክርስቶስ ብኸመይ ዓይነት ኣማወታ ከም ዝሞት ከም ዘለዎ ክርስቶስ ዝሓበረ እዩ። ንክርስቶስ ስዒቡ ሰማዕትነት ወሲሉ ንክርስቶስ ኣብታ ዘይተሓሊ መንግስቱ ንክወርስ ንቅዱስ ሐዋርያ ጴጥሮስ ብኸመይ ዓይነት ኣማወታ ክመውት ከም ዘለዎ ጎይታ ተፍቅረኒ ድኻ ኣባጊዕ ይሓልዩ ደስ ዝብል ቃል እዩ። ቅዱሳን ኣቦታት ኣነ ከምቲ ንክርስቶስ ዝመሰልክዎ ኢሉ ቅዱስ ሐዋርያ ጴጥሮስ ሐዋርያ ጳውሎስ ከምቲ ኣነ ክርስቶስ ዝመሰልክዎ ንስኻትኩም ድማ ንዓይምሰሉ ኢሉ ንክርስቶስ ብኸመይ ኣማወታ ኣፍቂሮሞ መንግስቲ ወሪሶም ኩላትና ንፈልጥ ኢና። ኣነ ከምቲ ንክርስቶስ ዝሰዓብክዎም ንስኻትኩም ድማ ነቲ ቃል ናይ እግዚኣብሔር ሰሚዕኹም ህይወት ሕረዩ ሓቂ ደስ ዝብል ቃል እዩ። ነቢ ኢያሱ እንታይ ዝብል ቃል እዩ? ኣነን ቤቴን ድማ ንእግዚአብሔር ኢና እነገልግል ንስኻትኩም ድማ ንመን ከም ተገልግሉ ሕጂ ሕረዩ። ኣነ ንስኻትኩም ንመን ከም ነገልግልን ኣብዚ ዘለናዮ ዘመን ዓለም ትባጨወሉ ዘላ ክርስቲያን ዝሕረዱሉ ዘለው ጊዜ ኣነ ንስኻትኩም ከም ንሓርን ንመን ከም ንሓርን ንመን ከም ነፍቅርን ክንፈልጥ ይግባአና እዩ። ኣነን ቤቴን ግና ንእግዚአብሔርና ነፍቅር ኣነን ቤቴን ድማ ንእግዚአብሔርና ንገልግል ንመን ከም ተገልግሉ ሕጂ ምረፁ። ሕጂ ኢና ንመርፅ ኣብ ህይወትና እንመርፆ ንክርስቶስ ስዒብና ኣብ ህይወትና እንመርፆ ንክርስቶስ ስዒብና መንግስቱን መታን ክንወርስ እንታይ ከም ንሓርን ንመን ከም ነገልግለን ሕጂ ክንፈልጥ ኣለና እዩ። ስድራ እግዚአብሔር ኣነ ንስኻትኩም ንመን ከም ነገልግልን ሕጂ ክንመርፅ ይግባአና እዩ። ከምቲ ኣነ ንክርስቶስ ዝመሰልክዎ ኢሉ ሐዋርያ ጳውሎስ ንስኻትኩም ድማ ንዓይምሰሉ ከምቲ ንክርስቶስ ዘፍቀርክዎ ንስኻትኩም ድማ ንእግዚአብሔር ኣፍቅሩ ከምቲ ንክርስቶስ ዝሰዓብኩ ድማ ንስኻትኩም ንዓይ ሰዓቡ ወይ ድማ ንእግዚአብሔር ሰዓቡ ስዒብኩም ድማ መንግስቱ ክትወርሱ ዝብል ቃል እዩ። ስለዚ ቅዱሳን ሐዋርያት ብኸመይ ዓይነት ኣማወታ ሚቶም ንክርስቶስ ስዒቦሞ ብኸመይ ዓይነት ኣማወታ ሓሊፎም ንክርስቶስ ኣፍቂሮም መንግስቱ ከም ዝወረሱ ኩላትና ንፈልጥ ኢና።
ስለዚህ እግዚአብሔር አምላኽና አሰሮም ክንስዕብ መገዱ በመገደታቱ ክንማላለስ እግዚአብሔር ይርዳና አሜን። እተፍክረን ተኾንካሲ አባገይ ሓሎ ቅዱስ እግዚአብሔር አምላኽና ነዚ ቃል እዚ ክንምሃር ዝፈቀደልና እግዚአብሔር ይሞ ክብርን ምስጋናን እግዚአብሔር አምላኽና ይኹን። ስለ ቃሉ ስለ ቅዱስ ቃሉ እግዚአብሔር አምላኽና ዝኸበረ ዝተመስገነን ይኹን። በረኸት ረድኤት ናይ ኣጋዕዝተ ዓለም ስላሴ